راديو إرنا مس راديو إرنا يخم زلكم زغبركم سمعتنا ازي صومناوي في تصاميتاتيو أبناي سنبت في تصاميتات سودان أب مبرغاوي دوباتات تقبر زل حدش من كسقاس نتزوبان أب حدش وطريق السقاقريو كتب الإثيوبيا كسيسا منيستر قدات وطا إثيوبيا نبارلاما هاقرب زهبو مقلتي منجس السودان أمريت إثيوبيا تيو تحت غرص إيهانت بمهلاو نز فترة زلو مكيار قرص أمريت كحتة ثليو كبل كسيسو እቲ ሚኒስተር ብዓርቢ 20 ግንቦት ኣብዛሃቦ መግለጺ እቲ ዘሰሓሕብ ዘሎ ከባቢታት ዶብ ሰላማዊ መዕረፊ መታን ክርከበሉ ዘተ ክቕጽል ኣብ ዝተሰማምዕናሉ እዋን እዩ መንግስቲ ሱዳን ዶባትና ጥሒሱ ትሕቲ ቅርጺ ዝሃንጽ ዘሎ ክብል ክስ ኣቕሪቡ ከም ዝፍለጥ ሰበስልጣን ዞባ ብሉ ናይል ናይ ሱዳን ምስ ሰበስልጣን ቤንሻንጉል ጉሙዝ ናይ ኢትዮጵያ ብምርኻብ ብዛዕባ እቲ ኣከራኻሪ ከባቢታት ብሓባር መፍትሒ ክረኽብሉ ስምምዕ ፈሪሞም እዮም ሰራዊት ሱዳን ሰላማዊ ህዝቢ ካብ ዝነብረሉ ከባቢታት ሶጊጎም ንብረቶም ድማ ኣዕንዮም ክብል ዝኽስስ ዘሎ መንግስቲ ኢትዮጵያ ኣቐድም ኣቢሉ መንግስቲ ሱዳን ንሓይልታት ትግራይ ደገፍ ይገብር ኣሎ ክብል እውን ተደጋጋሚ ክስታት ከቕርብ ጸኒሑ እዩ መንግስቲ ሱዳን ንኹሉ እቲ ክስታት ናይ ኣሉታ ምላሽ ይህበሉ أقرأوا معك جنزب نسومال زوهاب فاينانساو حجز نسلس صوارح كغتسل تسماميعوم أتي أقرأوا تكال بريزيدنتاون بايت أون مريج أسومال لابس مدبولو جيزي تخايلو كان معلت 10 شوعات جنباط حدش من محدار انتزيت مسريتو لتحجز بو دو كبل مخانيو أتنكيون يروم بعصر تحمش جنباط أبس خايلة مريج أسومال حسن شيخ محمود حدش بريزيدنت غوينو بممرات سجنا IMF نتحجز كم زي قارص أوفليت الله كتابو قلولاو سومال معلتاوي ناقفة يغيد بمهلاو اتمنقسي نسرحتينياتاتو دموز قفل أبزيك إلولو درجة وديغو مهلاو يقلات ازي IMF زلقسو نا 400 مليون دولار حجز نسلس عمتات زغط الكوينو نكتابات هاجر نابزحش الدرجة كبتصح تتصبيت تغيرلو نيرو اتسمع بسلس صوارح كنا وحموسانو حدش منقص الصومال بوليسيتات محياشن حدش لوطي اممصان صعرتات نغكايد عدل زغفتيو كبليوم سبسلطان اهغراو معكن گنزب زغلصو لعلي 700 كاب حزبا بتحتي $1 9 سنتيمن زنبر صومال حنتي كاب دغتات هاجرات عالميه سبسلطان حورات منقصات أمريكان سعود عربن نقوداي يمنن إيرانن بزملكت زتيام صحافة قدات أمريكا أنتوني بلينكن مسبغتل منيستر مكلخال لعل خالد بن سلمان بغدام 21 جنبوت بزكايد وركب بزعباتي بترغاغامي كتحسس صنحه أب يمن تقصدو نايمبال سمع زتيام أبتركب بزعبا مقصال نقداوي برراتات كاب كتما صنعا كمون ودب حديدا نداديا من ملاس كفوت بزعبا زخونلو منقدتاتون زتيوم سعود عرب كاب إيراني مصانيو نأتولوت ستاو سقاسنا مكلخال أمريكا زاتو تمبصعا قنا كتكتسلو مخانا بيت صحفة قدات أمريكا دحر تركباب زوتصو مقلت صفليتو سعود عرب وقنا روسيا أبلع لي يوكرين وراد دحر مكيادا تفتيرو نزلو كالولاو صعات نمرقاقا مس أمريكا تشاريخا كتصرح مغانا فليتا هلاوي سراويت زتفلالي هاجرات أبقى بحري نتزوبا حدا كابتا أففتي كلايات عالم كم زخون جيرويو مس راديو رناكم زلكم زخبركم سمعتنا ازي سومناوي فتساميتاتيو أبنايسوني فتساميتات 24 كنبات مبل 31 عمتنا صنت إرترا أوشتن وصان بزركبو إرتراوان باستفلالية أقوابات تتنبلالا أوص هاجرا زركبو إرتراوان أبستفلالية دنبتات تخفافيلوم ذكروا زلو 24 كنبات زتفلالية ترجمي وهبا كوانتلو حزب إرترا بقالسونا صنتو زرقاقت علت بمخانا نخلو التحقق يعقبلو بزوحات إرتراوان أم محبراوي ميديا رئيتوتاتهم يهبو نابريدي إيران عمل اختم زم محلالفو إرتراوان بوغنوم أبزوان زيبو حدات تجاويو زركبنا صنت حزب إرترا نمثل زعلت دوينو كانتلو بمرير قالسن مسواتن حزب استرخبا مخانو كزنقع كم زيبلو أزخاخيروم كالوت إرتراوان بوغنوم حزب إرترا كاب أبوان مجزاتن العلي بسدتن حسم من نوابرون يقرف كم زلو بمتحساب نحاكينا صنتو رخيب خبها كم زي كأل أجنزيبوم
እንተኾነ እዛ ካብ ተኸታታሊ መግዛእታት ናጽነት ዝተኣወጀላ መዓልቲ ብዋጋ መስዋእቲ ብሉጻት ደቂ ህዝቢ ደኣምበር ብውሕዳት ሕድሪ ብጾቶም ዝጠለሙ ክትግለጽ ከም ዘይግባኣ ብምኽንያት እዛ ዕለት ዝውሕዝ ዘሎ ርእቶታት የረድእ። ንኤርትራን የመንን ኣብ ዘዋስን ክልማይ ኣብ ልዕሊ ሓንቲ ናይ ባሕረኛታት ጃልባ ወይ ሴልቦት መጥቃዕቲ ከም ዝተኻየደ ንሰበስልጣን በዓል መዚ ማሪታይም ብሪጣንያ ብምጥቃስ ኣሶሽትድ ፕረስ ሓቢሩ። እታ ናይ ሆንግ ኮንግ ባንዴራ እናንበልበለት ዝሓለፈ ሰሙን ካብ ወደብ ጅቡቲ ዝተበገሰት ጃልባ ነቲ ንኤርትራን የመንን ዘዋስን ክልማይ ደሴታት ሓንሽ ሓሊፋ ኣብ ክልማያት ወደብ ሑዴዳ መጥቃዕቲ ከም ዝተፈጸመላዩ ተሓቢሩ። ኣብቲ ኣስታት 19 ሜትሮ ዝንውሓታ ላኮታ ዝዓይነታ ጃልባ ዝነበሩ ባሕረኛታት ኣብ ኣህጉራዊ ክልማይ ቀይሕ ባሕሪ ናብ ዝነበረት መርከብ ክጉዕዙ ከም ዝኽኣልዩ ተሓቢሩ። እታ ጃልባ ዋንነታን ብዝሒ ጽዒናቶም ዝነበረት ባሕረኛታትን ከምኡ ድማ ዒላማ ጉዕዛኣን ኣይተሓበረን። ነቲ መጥቃዕቲ ዝፈጸመ ኣካል እውን ገና ኣይተነጸረን። እታ ጃልባ ብሰለስተ ንኣሽቱ ፈጣናት ብዝመጹ ዕጡቓት ከም ዝተሃጅመት ዝገለጹ ዝተፈላለዩ ትካላት ኣብ መኸርቲ ጸጥታ ባሕሪ ብወገኖም ነቲ ጓዓዝታ ብምጭዋይ ገንዘብ ንምሕታት ከም ዝሃቀኑ ኣሚቶም። ኣብቲ ዞባ ተዋፊሩ ዝርከብ ሓይሊ ባሕሪ ኣሜሪካ ብዛዕባ እቲ መጥቃዕቲ ኣፍልጦ ከም ዘለዎ ዝሓበረ ኣሶሽትድ ፕረስ ሓበሬታ ካብ ምሃብ ተቖጢቡ ከም ዘሎ ኣመልኪቱ። ኣሜሪካ ውሕስነት ቀይሕ ባሕሪ ንምርጋጽ ብዝብል ብልፍንቲ ሓያሎ ሃገራት ዝቖመ ሓይሊ ዕማም ኣብቲ ክልማይ ከተዋፍር ምዃና ኣቐዲማ ኣፍሊጣያ። ብሪጣንያ ቀዳማይ ጉጅለ ሓተት ዕቑባ ኣብ ዝቐረባ ሰሙናት ናብ ሩዋንዳ ክትሰጋግር ምዃና ሰበስልጣን ሩዋንዳ ሓቢሮም። ሩዋንዳ ነዞም ካብ ብሪጣንያ ዝስጎጉ ዝተፈላለየ ዜግነት ዘለዎም ሓተት ዕቑባ ንምቕባል ድልውነታ ከም ዘጻፈፈቱን ማዕከናት ዜና ካብቲ ሃገር ሓቢረን። ኣሳት 50 ዝኾኑ ሓተት ዕቑባ ኣብ ቀዳማይ ዙርያ ናይ ምስጋር መደብ ናብ ሩዋንዳ ክግዕዙ ተሓቢሮም ከም ዘለውን ብወገን ብሪጣንያ ተረጋጊጹሎ። ብሪጣንያ ካብ ሓደ ጥርት ሒዞም ናብቲ ሃገር ብዘይሕጋዊ መንገዲ ዝኣተዉ ሓተት ዕቑባ ናብ ሩዋንዳ ንምስጋሮም ምስ መንግስትታ ኣብ ምብራቕ ኣፍሪቃ ትርከብ ሃገር ከም ዝተሳምዐት ክትሕብር ጸኒሓያ። እንተኾነ ትስምዕ ብተጣበቕቲ መሰል ስደተኛታት ተሪር ተቃውሞ ስለ ዝገጠሞ ግብራዊ ክኸውን ከም ዘይክእል ግምታት ተዋሂብዎ። ካብ ዝሓለፈ ሰሙናት ሒዙ ካብ ብሪጣንያን ሩዋንዳን ብዝውሃብ ዘሎ ሓበሬታ መሰረት ግና እቲ ስምዕ ናብ ግብሪ ንምውዓሉ ቀዳማይ ዙርያ ንምስጋሮም ተጻፊፉ ይርከብ። ሆቴላት ሩዋንዳ ነዞም ካብ ብሪጣንያ ዝስጎጉ ሓተት ዕቑባ ንምትእንጋድ ምድላዋት የካይዳ ምህላውን እውን መርባት ዜና ካብ ኪጋሊ ጠቒሰን። ብመሰረት ትስምዕ ሩዋንዳ ካብ ብሪጣንያ ንዝሰጋገሩ ሓተት ዕቑባ ንምቕባል ናይ ልዕሊ $150 ሚልዮን ካብ ብሪጣንያ ገንዘብ ክወሃባዮ። ሩዋንዳ ቀዲማ እውን ምስ እስራኤል ተመሳሳሊ ስምዕ ብምኽታም መብዛሕትኦም ዜጋታት ኤርትራ ዝኾኑ 14,000 ሓተት ዕቑባ ተቐቢልያ። እንተኾነ እቶም ሓተት ዕቑባ ናብ ሩዋንዳ ንምግዓዝ ዝተኣትወሎም መብጻሕታት ስለ ዘይተተግበረ መብዛሕትኦም ከም እንደገና ናብ ኡጋንዳ፣ ኢትዮጵያ፣ ሱዳንን ሊብያን ጉዕዞ ስደቶም ብምንዋሕ ማእከላይ ባሕሪ ሰጊሮም ናብ ሃገራት ኤውሮጳ ክኣትዉ ክኢሎም እዮም። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሶሉስ ፍጻሜታት ፕሬዚደንት ሶማል ነበር መሐመድ ዓብዱላይ ፋርማጆ ሰነድ ናይቶም ኣብ ኤርትራ ዝርከቡ ኣስታት 5,000 ወታደራት ሶማል ፕሬዚደንት ኮይኑ ዝተመርጸ ሓሰን ሼክ ማሕሙድ ከም ዘረከበ ተገሊጹ። እቲ ፕሬዚደንት ነበር ነዚ ገለጸ ስልጣኑ ነቲ ቅድሚ 8 መዓልታት 329 መናብር ካብ ዘለዎ ባይቶ ናይ 327 ናይ ድጋፍ ድምፂ ብምርካብ ንዝተዓወተ ሓድሽ ፕሬዚደንት ኣብ ዘረከበሉ ዕለት ምዃኑ መርበብ ዜና ጋሮዌ ኣፍሊጡ። ኣብቲ ብሶኒ 23 ግንቦት ዝተኻየደ ናይ ምርኻብ ስነ ስርዓት ፕሬዚደንት ነበር ፋርማጆ ናይቶም ኣብ ኤርትራ ኣብ ስልጠና ዝነበሩ ኣስታት 5,000 ወታደራት ሶማልን ካልእን ሰነዳት ንፕሬዚደንት ሼክ ማሕሙድ ከም ዘረከቦ ጠቒሱ ናብ ዓዶም ናይ ምላስ ሓላፍነት ድማ በዚ ሓድሽ መንግስቲ ክካየድ ምዃኑ ኣስሚሩሉ። እቶም ወታደራት ዝሓለፈ ዓመት ናብ ዓዶም ክምለሱ መደብ ከም ዝነበረ ዝሓበረ መሐመድ ፋርማጆ ብሰንኪ ዝነበረ ፖለቲካዊ ኩነታት ኣብ ግብሪ ከም ዘይወዓለ ኣረድዩ። ካብ 2019 ናትሒዞም በብእዋኑ ናብ ኤርትራ ዝኣተዉ ኣስታት 5,000 ወታደራት ሶማል ኣብ ኩናት ትግራይ ከም ዝተሳተፉ እዩ ዝሕበር። ኣዴታት ሶማል ሃልዋት ደቅና ፍሉጡና ብምባል ብዘካየድኦ ሰላማዊ ሰልፊ መንግስቲ እቶም ወታደራት ናብ ኤርትራ ንስልጠና ከም ዝተላእኩ ክእመን እኳ እንተተገደደ ናብ ኩናት ትግራይ ምእታዎም ግና ክሒድዎ። ብሰንኪ እዚ ጉዳይ ድማ ኣብ መንጎ ፕሬዚደንት ነበር መሐመድ ፋርማጆን ቀዳማይ ሚኒስተር ነበር ሑሰን ሮብለን ምስሓብን ወጥርን ተፈጢሩ ነይሩ። ኣብ ኢትዮጵያ ክልል ኣምሓራ ልዕሊ 4,500 ሰባት ከም ዝተኣስሩ ንመግለጺ መንግስቲ ናይቲ ክልል ብምጥቃስ ማዕከናት ዜና ፌደራላዊ መንግስቲ ሓቢረን።
ሓይልታት ጸጥታ መንግስቲ ኣሽሓት ሰባት ዝኣስሩሉ ዘሎ ምኽንያት ኣካል ናይቲ ኣብ ክልል ኣምሓራ ሕጊ ናይ ምኽባር ወፍሪ ምዃኑ እዩ ተመልኪቱ። እተን ማዕከናት ዜና ንሓላፊ ጸጥታ ናይቲ ክልል ኣቶ ደሳለኝ ጣሰው ብምጥቃስ ኣብ ዘቕረቦ ጸብጻብ ካብ መጀመርያ ወርሒ ጉንበታት ሒዙ ኣብ ዝካየድ ዘሎ ፋሉልነት ናይ ምውጋድን ሕጊ ናይ ምኽባርን ወፍሪ ሓድነት ናይቲ ክልል ምሕያልን ካብ ግዳም ንዝመጽእ ጸላይ ምውጋድን ዝዓለመ ምዃኑ ኣስሚረን ኣሉ። ኣብ ማሕበራዊ ሚድያ ብዝዝርጋሕ ዘሎ ሓበሬታ መሰረት እቶም ዝተኣስሩ ሰባት ሚሊሻታት ፋኖ ዕጥቆም ንምፍታሕ ብሓይልታት ጸጥታ ኣብ ዝውሰድ ዘሎ ስጉምቲ ዝተታሕዙ ምዃኖም ይጥቀስ። ኣብ ኢትዮጵያ ብዝሓለፈ 4 ዓመታት ኣብ ዝተፈላለየ ክልላት በብእዋኑ ምፍራስ ጸጥታ ከጋጥም ጸኒሑ። ኣብ ክልል ኣምሓራ እውን ምስቲ ኣብ ሕዳር 2020 ኣብ ትግራይ ዝተወልዐ ኩናት ተታሒዙ ብስም ፋኖን ካልእን ጠበናጁ ዝዓጠቑ ጉጅለታት ንፌደራላዊ መንግስቲ ስጋት ኮይኖም ምህላዎም ይሕበር። መዚ ተታሒዙ ኣዛዚ ፍሉይ ሓይሊ ክልል ኣምሓራ ዝነበረ ብርጋደር ጀነራል ተፈራ ማሞ እውን ቅዋማዊ ስርዓተ መንግስቲ ብዘይሕጋዊ ኣገባብ ንምእላይ ፈቲኑ ብዝብል ክሲ ካብ ኣዲስ ኣበባ ተጨውዩ ኣብ ባህር ዳር ተኣሲሩ ከም ዘሎ መርባት ዜና ሃገር የመልክታ። ኣብ ጅቡቲ ኣስታት 4500 ወተሃደራት ዘለዎ ኣሜሪካ ሓዳስ ኣዛዚት መዲባትሉ። ሜጀር ጀነራል ጃሚ ሻውሊ ዝሓለፈ ሰሙን ንሜጀር ጀነራል ቢል ዛናብ ምትካእ ኣብቲ ዞባ ዝለዓለ ማዕረግ ዘለዋ ኣሜሪካዊት ጓል ኣንስተይቲ ኣዛዚት ሰራዊት ኮይናላ። መንግስቲ ፈረንሳ ብወገኑ ኣብ ጅቡቲ ንዝርከብ ሰራዊቱ ሓድሽ ወተሃደራዊ ኣዛዚ ከም ዝመዘዘሉ ኣፍሪካን ኢንተልጀንስ ሓቢሩ። ኣብ ጅቡቲ ብቀዋምነት ዓስኪሩ ዝርከብ ኣስታት 1400 ብዝሒ ዘሎ ሰራዊት ፈረንሳ ብጀነራል ስቴፋን ዴፖዩ ክምራሕ ጸኒሑ። ኣፍሪካን ኢንተልጀንስ ብዘቕረቦ ጸብጻብ መሰረት ድማ እቲ ጀነራል ብሓደ ካብ ላዕለዎት ኣዘዝቲ ሓይሊ ምድሪ ዝነበረ ጀነራል ሎሮን ቦቴ ተተኪሎ። ኣብ ቀርና ኣፍሪቃን ዞባ ቀይሕ ባሕርን ዘሎ ተሃዋሲ ኩነታት ነተን ናብ ንግዲ ዓለም ግዙፍ ምንቅስቓስ ዘለወን ሃገራት ስጋት ስለ ዝፈጠረ ረብሓታተን ንምውሓስ ኣብ ክልል ማይ ዞባ ግዙፍ ወተሃደራዊ ምንቅስቓስ የካይዳ ከም ዘለዋ ይፍለጥ። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ረቡዕ ፍጻሜታት ናብ ብሪጣንያ ንምስጋር ኣብ ሰሜናዊ ፈረንሳ ከባቢ ወደብ ካሌ ካብ ዝርከቡ ኤርትራውያን ሓተት ዕቑባ ሞይቱ ዝተረኽበ መንእሰይ ርእሰ ቅትለት ፈጺሙ ክኸውን ከም ዝኽእል ተገሊጹ። እቲ ኣብ 11 ጉንበት ተዓሺጋ ኣብ ዝነበረት ዓባይ ናይ ጽዕነት መኪና ሞይቱ ዝተረኽበ መንእሰይ ንኣማውትኡ ዝምልከት ምጽራይ ይካየድ ከም ዘሎ ፖሊስ ፈረንሳ ክገልጽ ጸኒሑ። ፖሊስ ናይ ትሬስኡ ኣብ ምርመራ ከም ዘሎ ዝገለጾ ኤርትራዊ መንእሰይ ንኣማውትኡ ዝምልከት ዛጊት ወግዓዊ ጸብጻብ እኳ እንተዘይሃበሉ ኣብቲ ከባቢ ካብ ዝነበሩ ሰባት ብዝተኣከበ ሓበሬታ ግና ርእሰ ቅትለት ፈጺሙ ክኸውን ከም ዝኽእል መርባት ዜና ፈረንሳ ኣሚተን። እቲ ብክሊ ዕድመ መጀመርያ 20ታት ዝርከብ መንእሰይ ኣብታ መኪና ሞይቱ ከም ዘሎ ፈለማን ፖሊስ ዝሓበሩ ከምኡ ሓተት ዕቑባዮም። እታ መኪና ንነዊሕ እዋን ተዓሺጋ ደው ዝበለት ምስ ምዃና እቲ ርእሰ ቅትለት ከም ዝፈጸመ ዝንገረሉ ዘሎ ኤርትራዊ መንእሰይ ብተደጋጋሚ ከም መሕደሪ ጥቀመላ ምንባሩ ኣብቲ ዞባት ትፍኖ ራድዮ ብሉ ጠቒሳ። ኣብ ሰሜናዊ ፈረንሳ ናብ ብሪጣንያ ንምስጋር ኤርትራውያን ዝርከቦም ኣሽሓት ሓተት ዕቑባ ተኣኻኺቦም ይርከቡ። ብሪጣንያ ብወገና ካብ ሓደ ጥሪ 2022 ኣትሒዞም ብዘይ ሕጋዊ መንገዲ ናብቲ ሃገር ዝኣትዉ ሓተት ዕቑባ ናብ ሩዋንዳ ከተግዕዞም ምዃና ተጠንቅቓላ። ድሮውን ኣብ ዝቐረባ ሰሙናት ኣስታት 50 ሓተት ዕቑባ ዘለዋ ቀዳመይቲ ጉጅለ ናብ ሩዋንዳ ንምግዓዝ ተሸባሸብ ምህላዋ ኣፍሊጣያ። ኣብ ኢትዮጵያ ክልላት ዓፈር፣ ኦሮሚያ፣ ደቡብን ሶማልን ብኩናትን ደርቅን ዝተፈናቐሉ ኣስታት 17 ሚልዮን ዜጋታት ልዕሊ 2 ቢልዮን ብር ዝግመት ሓገዝ ከም ዝተገብረ ኮሚሽን ስግኣት ሓደጋ ተሃገር ኣፍሊጡ። ማዕከናት ዜና ተሃገር ንኣካየዲ ስራሕ ናይቲ ኮሚሽን ብምጥቃስ ኣብ ዘቕረብኦ ጸብጻብ እቲ ሓገዝ ካብ ባሕቲ ጉንበታት ሒዙ ዝተበርከተ ኮይኑ ገንዘብን መግብን ዘጠቓለለ ምዃኑ ሓቢረን። ዝበዝሐ ክፋል እቲ ብባንኪ ዓለም ውድብ መግቢ ዓለምን ዝተለገሰ ሓገዝ ኣብ ክልል ኣምሓራ ን11.6 ሚልዮን ተፈናቐልቲ ክወሃብ እንከሎ ኣብ ኦሮሚያ 3.2 ሚልዮን፣ ኣብ ክልል ሶማል 1.7 ሚልዮን ህዝቢ፣ ኣብ ክልል ዓፈር ድማ ንልዕሊ 46,000 ህዝቢ ዝተዓደለዩ። እቲ ናይ ሓገዝ ጸብጻብ ኣብ ኢትዮጵያ ብኩናትን ደርቅን ዝተፈናቐሉ ሰባት ልዕሊ 17 ሚልዮን ከም ዝበጽሐ ዘመልከተዩ። እዚ ኣብ ኢትዮጵያ ተኸሲቱ ዘሎ ብዝሒ ሰብኣዊ ቅልውላው ኣብ ትግራይ ንዘሎ ናይ 16 ሚልዮን ተፈናቐልትን ተጸበይቲ ረድኤትን ኣብ ግምት ከኣተወዩ። ንኢትዮጵያን ሱዳንን ኣብ ዘዋስን ከባቢታት ጋላባት መንነቶም ዘይተፈልጡ ዕጡቃት ብዝፈጸምዎ መጥቃዕቲ ብውሕዱ 3 ሱዳናውያን ከም ዝተቐትሉ ተሓቢሩ። ራድዮ ዳባንጋ ምስ ነበርቲ ተኸባቢ ኣብ ዘካየደቶ ቃለ መጠይቕ እቶም ኣብ ሳልስተ እዚ መጥቃዕቲ ዝፈጸሙ ዕጡቃት ኢትዮጵያውያን ሸፋቱ ምዃኖም ኣሚታ።
ድሕረት መጥቃዕቲ ንክልቲአን ሃገራት ዘራኸብ መስመር ገዳርፍ መተማ ንምንቅስቃስ ሰብን ንግድን ዕፁ ኮይኑ ከም ዘሎ እታ ሬድዮ ብተወሳኺ ገሊጻ ናይ ሕርሻ ወቕቲ ኣብ ዝዳለወሉ ዘሎ እዋን ኢትዮጵያውያን ዕጡቋት ኣብ ልዕሊ ሱዳናውያን ሓረስቶት መጥቃዕትታቶም ከዛይዱ ከም ዝኽእሉ ነበርቲ ከባቢ ስጋቶም ገሊጾም ኣብ መንጎ ሱዳንን ኢትዮጵያን ዝተወልዐ ደባዊ ግጭት ሕጋዊ መዕለቢ ከይረኸበ ንኻልኣይ ዓመቱ ኣብ ዝቕፅለሉ ዘሎ ግዜ ኢትዮጵያ ብሱዳን ተወሪሩ ንዝበለቶ መሬት ከተምልስ ምዃና እያ ተጠንቀቕ ሱዳን ብወገና ምስ ምውላዕ ኩናት ትግራይ ተዛሚዱ ኣብ ዘካየደቶ ወተሃደራዊ ወፍሪ ንዝሓዘቶ ሰፊሕ ክፋል ዞባ ኣልፋሽጋ ን26 ዓመታት ብኢትዮጵያ ተወሪሩ ዝጸንሐ ኣካል ሉዓላዊ ግዝኣታ ምዃኑ ደጋጊማ ተነጽር ኣብ ኩናት ትግራይ ተሸይሙ ዝርከብ መንግስቲ ኢትዮጵያ ብዘይካቲ ገጢሞ ዘሎ ዘይቤታዊ ብድሆታት ምስ ጎረቤት ሱዳን ዝቕጽል ዘሎ ምፍሕፋሕ ጸቕጢ ከም ዝገበረሉ ዲፕሎማሰኛታት የረድኦ ብሱዳን ተወሪሩ ዝብሎ ሰፊሕ ናይ ሕርሻ መሬት ይንዋሕ ይሕፀር ከምልሶ ምዃኑ ዝገለጸ ምክትል ቀዳማይ ሚኒስተር ጉዳያት ወጻኢ ኣቶ ደመቀ መኮነን ምስታ ብዶብን ኣጠቓቕማ ናይልን ኣብ ምስሓብ ዝርከቡ ሱዳን ሕማቕ ዝምድና ከም ዘለዎም ዝሓለፈ ሰሙን ኣብ ዝሃቦ መግለጺ ተኣሚኑ እዩ ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሓሙስ ፍጻሜታት ኣብ ኤርትራ ብረት ዝዓጠቑ ኣብ ክልል ዕድመ 65 ዝርከቡ ቦታት ካብ ሃገር ከይወፁ መምርሒ ከም ዝተመሓላለፈ ምንጭታት ሬድዮ ኤረና ሓቢሮም ኣቐዲሙ እቲ መምርሒ ካብ 55 ክሳብ 60 ዓመት ዝዕድሚኦም ኣብ ዕቑር ሰራዊት ንዝርከቡ ቦታት ጥራይ ዝምልከት እኳ እንተነበረ ኣብዚ እዋን እዚ ናብ ክልል ዕድመ 65 ዓመት ደይብሎ ልዕሊ 65 ዓመት ኮይና ብረት ተረከቡና ንዝበሉ ቦታት ድማ ካብ ምምሕዳር መሰነይታ ድጋፍ ክሕተቱ እኳ እንተጸንሐ ኣብዚ እዋን እዚ ግና ኩሎም ኣብቲ ክልል ዕድመ ዝርከቡ ቦታት ምስ ብረቶም ክጸንሑን ካብ ሃገር ድማ ከይወፁን ዝእግድ መምርሒታት እዩ ተመሓላሊፉ ዘሎ ኣብዚ ክልል ዕድመ ዝርከቡ ዕጡቓት ቦታት ደቆም ንምርኣይ ይኹን ንካልእ ጉዳያት ናብ ኢትዮጵያ ዩጋንዳን ካልኦት ሃገራትን ክገሹ ኣብ ዝደልዩሉ እዋን ብረቶም ብስርዓት ከረክቡን ብምምሕዳር ድማ ደገፍ ክጽሓፈሎምን መጽንሑ ይፍለጥ በዛ ሓድሽ መምርሒ ግና ኣብ ክልል ዕድመ 65 ዓመት ዝርከቡ እውን እንተኾኑ ብሕማም ወይ ፍሉይ ምኽንያት እንተዘይኮይኑ ካብ ሃገር ክወፁ ኣይክፍቀደሎምን እዩ እዚ ከምዚ ኢሉ እንከሎ ኣብ ቦታቶም ኣብ ሰራዊት ዝርከቡ ሓያሎ ስድራ ቤታት ብሕጋዊ መንገዲ ናብ ኣዲስ ኣበባ ብምእታው ሓድሽ ህይወት ይጅምሩ ምህላዎም በብእዋኑ ጸብጻባት ይውሕዙ ኣለዉ ገለ ስድራ ቤታት በቤተሰብ እናተደገፋ ኣብ ኣዲስ ኣበባ ሓድሽ ህይወት ክጅምራ እንከለዋ ካልኦት ድማ ናብ ዩጋንዳን ኬንያን ይሰግራ ምህላውን እቲ ዝበፅሓና ሓበሬታ የመልክት ኣብ ኤርትራ ብሰንኪ ሃገራዊ ኣገልግሎት ኩናትን ስጋኣት ተጻብኦታትን ከምውን እቲ ኩነታት ዝፈጠሮ ዋሕዚ ናብ ስደትን መብትታን ስድራ ቤታት ካብ ዝጀምር ልዕሊ 25 ዓመታት ኣሕሊፉ ይርከብ ኣብዚ እዋን ዝውን እንተኾነ ዋሕዚ ናብ ስደት ብስግረዶብ ብመጠኑ ከም ዝቐነሰ ይንገር እኳ እንተኾነ ስድራ ቤታት ብእኩብን ሕጋዊ መገድን ናብ ኢትዮጵያን ካልኦት ሃገራትን መግዓዝ ግና ገኒኑ ኣሎ ዶክተር ቴድሮስ ኣድሓኖም ንተወሳኺ 5 ዓመታት ዳይረክተር ውድብ ጥዕና ዓለም ክኸውን ብ24 ግንቦት ተመሪጹ ኣካል ሕቡራት ሃገራት ዝኾነ ውድብ ጥዕና ዓለም ንዶክተር ቴድሮስ ንካልኣይ እዋን ላዕለዋይ ሓላፊኡ ክኸውን ብዓብላሊ ድምፂ ዝመረጾ መንግስቲ ኢትዮጵያ ከቕርበሉ ንዝጸንሐ ክስታት ሸለል ብምባል እዩ መንግስቲ ኢትዮጵያ እቲ ኣባል ሕወሓትን ላዕለዋይ በዓል ስልጣን ኢህወደግን ዝነበረ ዶክተር ቴድሮስ ኣብ ልዕሊ ህዝቢ ኢትዮጵያ ገበናት ፈጺሙ ክብል ክኸሶ ጸኒሑ ብተወሳኺ ኣብዚ እዋን እዚ እቲ ናይ ትግራይ መበቆል ዘለዎ ዳይረክተር ውድብ ጥዕና ዓለም ምስ ሓይልታት ትግራይ ዝወገነ ፖለቲካዊ መርገጽ ኣለዎ ክብል ይወቅስ እንተኾነ እቲ ብመንግስቲ ኢትዮጵያ ዝቐረበ ክስን ወቐሳን ፖለቲካዊ ጸለመ ንተወላዶ ትግራይ ብኣልማማ ዒላማ ዝገበረ ናይ ብሄር ጽልኢ ዘንቀሎ ተባሂሉ ብዝበዝሓ ንዶክተር ቴድሮስ ድምፀን ዝሃባ ሃገራት ተነጺጉ እዩ ኣብ ጀኔቫ ዝመደበሩ ውድብ ጥዕና ዓለም ብ24 ግንቦት ኣብ ዘካየዱ ኣኼባ ካብ 160 ኣባል ሃገራት እተን 156 ዶክተር ቴድሮስ ዳይረክተር ኮይኑ ክቕጽል ደጊፈን ወዲ 57 ዓመት ዶክተር ቴድሮስ ኣድሓኖም ኣብ ኢትዮጵያ ብደረጃ ሚኒስተር ጥዕና ሚኒስተር ጉዳያት ወፃን ካልእ ላዕለዋይ ጽፍሒ መንግስትን ዘገልገለ በዓል ስልጣን መንባሩ ይፍለጥ ዳይረክተር ውድብ ጥዕና ዓለም ዝዓበየ ብድህኡ መመካት ለበዳ ኮሮና ቫይረስ ኮይኑ ኩናትን ብሰንኩ ዝስዕብ ዘሎ ስእነት መድሃኒታትን ብካልኣይ ደረጃ ከም ዝስራሕ እዩ ዝጠቅስ
ኣዛዚ እዚ ሰራዊት ኣሜሪካ በአፍሪቃ ጀነራል ስቴፈን ታውንሰንድ ምስ ሓድሽ ፕሬዚደንት ሶማል ሓሰን ሼክ ማሕሙድ ተመያይጡ። እቲ ጀነራል ብ24 ግንቦት ምስ ፕሬዚደንት ሓሰን ኣብ ዝገበሮ ርክብ ብዛዕባ ዳግም ምምላስ ሰራዊት ኣሜሪካ ናብ ሶማል ከምኡውን ህሉው ኩነታት ሃገርን ዞባ ቀርኒ ኣፍሪቃን ተመያይጡ። ፕሬዚደንት ጆ ባይደን ቅድሚኡ ዝነበረ ፕሬዚደንት ትራምፕ ዝሰሓቦ ሰራዊት ኣሜሪካ ናብ ሶማል ክምለስ ዝሓለፈ ሰሙን ትእዛዝ ሂቡ እዩ። ብ23 ግንቦት ስልጣን ካብ መሐመድ ፋርማጆ ዝተረከበ ፕሬዚደንት ሓሰን ኣሜሪካ ናብ ሶማል ሰራዊታ ክትልኽ ብእወታ ከም ዝተቐበሎ ፍሊጡ። ኣሜሪካ ኣብ ስልጠና ሰራዊት ፌደራላዊ መንግስቲ ስለያን ፍሉይ ስርሒታትን ዝዋፈር ኣሳት 500 ወተሃደራት ዝሓቆፈ ፍሉይ ሓይሊ ናብ ሶማል ክትልኽ ምዃና ይግለጽ። እቲ ፍሉይ ሓይሊ ምስቲ ኣብ ጅቡቲ ዓስኪሩ ዝርከብ ኣሳት 4500 ብዝሒ ዘለዎ ሰራዊት ኣሜሪካ እናተዋሃደ ክሰርሕ እዩ። ጀነራል ታውንሰንድ ዝሓለፈ ሰሙን ኣብ ጅቡቲ ናብ ዝርከብ ሰራዊት ሃገሩ ዝበፅሓሉ ምስ መራሕቲ ሃገር ዘትዩ። እቲ ጀነራል ናብ ጅቡትን ሶማልን ዝበፅሐ ከም መቐፀልታ ናይቲ ኣብ ሓያሎ ሃገራት ኣፍሪቃ ዑደት ብምክያድ ምስ መራሕተን ኣብ ወተሃደራውን ጸጥታን ዘተኮረ ምምኽኻር እዩ። ንሱ ኣቐዲሙ ናብ ሩዋንዳ፣ ኬንያ፣ ርእሰ ምሕዳር ሶማሊላንድን ኣንጎላን በፂሑ እዩ። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ዓቢ ፍጻሜታት ወሓዚ ሓተት ዕቑባ ብማእከላይ ባሕሪ እናዘያደይ ኣብ ዝመጸሉ ወቕቲ ኣብዚ ሳልስቲ ኣስታት 100 ሰባት ጽዒና ካብ ገማግም ባሕሪ ሊብያ ዝተበገሰት ናይ ጎማ ጃልባ ከም ዝጠሓለት ተገሊጹ። እታ ካብ ገማግም ባሕሪ ሊብያ ዝዋራ ካብ ዝተባህለ ከተማ ዝተበገሰት ናይ ጎማ ጃልባ ብማዕበል እናተደፍአት ስፋክስ ናብ ዝተባህለት ወደባይት ከተማ ቱኒዝያ ከም ዝበጽሐት ሰበስልጣን ሃገር ኣመልኪቶም። ብመሰረት ሓበሬታ ሰበስልጣን ቱኒዝያ ህይወት ንምድሓን ናብ ዝገበርዎ ጻዕሪ ኣስታት 24 ሰባት ካብ ባሕሪ ከውፁን ከለው ናይ ኣስታት 75 ሓተት ዕቑባ ሃልዋት ግን ኣይተፈልጠን። እዚ ከምዚ ኢሉ እንከሎ ሓለዋ ገማግም ባሕሪ ሊብያ ኣብ ሳልስቲ እዚ 168 ሓተት ዕቑባ ኣብ ማእከላይ ባሕሪ ከም ዝሓዙ ገሊጾም። ኣዛዝ ናይቲ ኣብ ትሪፖሊ ዝማእከሉ ሓለዋ ገማግም ባሕሪ ሊብያ ብዝሃብኦ ሓበሬታ መሰረት እቶም ሓተት ዕቑባ ካብ ገማግም ዛውያ ተበጊሶም ናብ ሃገራት ኤውሮጳ ንምስጋር ኣብ ዝተበገስሉ እዋን እዮም ኣብ ማእከላይ ባሕሪ ተታሒዞም። መንግስቲ ኢትዮጵያ ኣብዚ ክልተ ቀነ ልዕሊ 11 ጋዜጠኛታት ከም ዝኣሰረ ኣብ ኒውዮርክ ዝመደበሩ ኮሚቴ ምጥባቅ ጋዜጠኛታት ገሊጹ። እቲ ሃገራዊ ትካል ኣብ ዘርግሖ መግለጺ መብዛሕቶም ቶም ጋዜጠኛታት ብ19 ግንቦት ኣብ ክልል ኣምሓራን ከተማ ኣዲስ ኣበባን ብለይቲ ብሓይልታት ጸጥታ ክካብ ገዝኦም ከም ዝተወስዱ ኣረጋጊጹ። በዚ ቀልጠፈ ክፍትሑ ድማ ትካል ጸዊዑ። ሓይልታት ጸጥታ መንግስቲ ኣብ ክልል ኣምሓራ ብስም ምኽባር ሕጊ ኣሽሓት ሰባት ኣብ ዝኣስርሉ ዘለዉ እዋን እዮም ንጋዜጠኛታት ግዳያት ቀይዲ ዝገብሩ ዘለዉ። ኣብዚ ዝሓለፈ ዓመትን መንፈቕን ጋዜጠኛታት በብዝሒ ብምእሳር ንመንግስቲ ኤርትራ ስዒቡ ኣብ ኣፍሪቃ ኣብ ካልኣይ ደረጃ ተሰሪዑ ዝርከብ መንግስቲ ኢትዮጵያ ኣቐዲሙን ንወኪል መጽሔት ዘ ኢኮኖሚስት ምስጓጉ ይዝከር። ኣብ ሱዳን ጥንታዊት ወደብ ስዋክን ባርዕ ኣጋጢሙ። እቲ ብሐሙስ 26 ግንቦት ዘጋጠመ ባርዕ ጠንቁን ዘውረዶ ዕንወትን ገና ምጽራይ ይካየደሉ ከም ዘሎ ንኣማሕዳር ናይታ ወደብ ጣህ ኣሕመድ ሙክታር ብምጥቃስ ኣገልግሎት ዜና ፈረንሳ ኤኤፍፒ ሓቢሩ። እታ ወደብ ወተሃደራት ብዘካየድዎ ተቃውሞ ቅድሚ ዘጋጠመ ባርዕ ንሓያሎ ሰዓታት ተዓጽያ ነይራ። እቶም ወተሃደራት ካብ ተልእኾ ድሕሪ ምምላሶም ሰናጦም ኣብቲ ወደብ ምስ ጠፍአ ተቃውሞ ከም ዘካየዱ እዩ ተጠቒሱ። ምምሕዳርቲ ወደብ ምስ ላዕለዎት ኣዘዝ ሰራዊት ብምዝራብ ነቲ ተቃውሞ ከህድኦ ከም ዝኻለን እቲ ሰናጦ ድማ ኣብ ዝተረኽበሉ እዋን ነቶም ወተሃደራት ክርከቦም ምዃኑ ከም ዝተነግሮምን ራድዮ ዳባንጋ ካብ ፓሪስ ኣረድያ። ስዋክን ካብ ፖርት ሱዳን ኣስታት 60 ኪሎ ሜትር ንሰሜን ርሒቓ ትርከብ ሓንቲ ካብ ጥንታውያን ወደባት ቀይሕ ባሕሪ እያ። ሬድዮ ኤረና